ኣብ ባሕቲ መዓልቲ ዕለት 1 ወርሒ 7 2017 ዓመተ ምህረት ኣብ ሶኒ መዓልቲ ድማ ብዙሕ ናይ ኮንስትራክሽን ኣቕሓታት ዋጋ ልቀየረሉ መዓልቲ እዩ። ስለዚ ሎማዓንቲ ሓድሽ ዜና ኒኒ፣ ሲሚንቶ ኸዚለ ቀኒሱ ኒኦ፣ ለሐጉስ ዜና ክነግረኩም። እና ቴንዲኖ ኸ ክንደይ ኒኦ፣ ሓሸዋ፣ ፀፀር፣ ካልኦት ምስ ብሎኬት ተሓዋወስቲ ነገራት ኩሎም እዚኦም ክንደይ ወፂሖም ልብል ሎማዓንቲ እንሪኦ ጉዳይ ክኾን ማለት እዩ። ቅድሚ ናብኡ ምሕላፍና ግና እስካብ ኸዚ ላይክ ለይገርኹም፣ እስካብ ኸዚ ሰብስክራይብ ለይገርኹም እንታይ ኢኹም ትፅበዩ ኣለኹም? ኩልኹም ላይክ ገሩ፣ ሰብስክራይብ ገሩ። 7000 ነክንኣቲ ንእሽተይ ሰባት ኢና ቀሪና ኒና። ኩልኹም ሰብስክራይብ ምግባርኩም ከይትርስዑ ማለት እዩ። ብዙሕ ወግዒ ተብዚሕና ብጣዕሚ መሰልቸይ ስለ ዝኾን ቀጥታ ናብ ፕሮግራምና ንሓሊፍና ኸዚ ንቐፅል። ስለዚ ኩሉ ግዜ ከም ንገብሮ ብናይ ቴንዲኖ ዋጋ ጀሚርና ናርእና ንኸድ ኢና። ስለዚ ሎማዓንቲ ናይ ቱርኪ ቴንዲኖ ካብ በዓል 8 ክሳብ 16 ለሉ ሓደ ብሓደ ንሪኢና። በዓል 8፣ በዓል 10፣ በዓል 12፣ በዓል 14፣ በዓል 16 ድማ ናብ መወዳእታ። እዚኦም ዝርዝር ዋጋ ክንደይ እኒኦ ልብል እስካብ መወዳእታ ስምዑኒ ማለት እዩ። እዚ ዝጠቕመኩም ኣብ ምስራሕ ዘለኹም ገዛ ክኾን ይኽእል እዩ። ንምጅማር ትሓስቡ ዘለኹም ሰባት ግድን ክትሰምዕዎ ስለለኩም ማለት እዩ። ብፍላይ ኣብ ወፃኢ ዓዲ ኮንኩም፣ ኣብዚ ውሽጢ ዓዲ ኮንኩም ገዛ ምስራሕ ዘለኹም ምስ ቤተሰብ ክኾን ይኽእል እዩ ወይ ምስ ለስራሕኩም ኣካል ዘሎ ዋጋ ነግረኩም ምሳይ ሰሚዕኹም ክተወዳድሩ ስለዝሕግዘኩም ግድን ሙሉእ ክሰምዕዎ እኒኩም ማለት እዩ። ስለዚ ቴንዲኖ ካብ በዓል 8 ክንደይ እኒኦ ኢልኩምኒ። ቴንዲኖ በዓል 8 ኣብዚ ሰዓት 7.80 እናተሸጠ ይርከብ። በዓል 8 7.80። በዓል 10 ድማ 1200። በዓል 10 1200። በዓል 12 ድማ 1680። በዓል 12 1680። በዓል 14 ኸ ክንደይ እኒኦ ኢልኩምኒ? በዓል 14 2500። በዓል 14 2500። በዓል 16 ድማ ናብ መወዳእታ 3150 ማለት እዩ። እዚ ይመስል ቴንዲኖ ናይ ቱርኪ ለለዎ ዋጋ ንዕለት 1 ወርሒ 7 2017 ዓመተ ምህረት ለሎ ዋጋ እዚ ይመስል። ብዚኣ መሰረት ኢኹም ዋጋ ትወስዱ። ኣብ መብዛሕትኡ ቦታ ዝሽወጠሉ ዘሎ ብዚ ዋጋ እዚ መሰረት እዩ። ምፅራይ ልትኽእሉ ኢኹም ምስ ውሽጢ ዓዲ ለለዉ ሰብኹም ለስርሐልኩም ኣካል ለለዉ ወይ ድማ ዝሰማዕኹምዎ ዋጋ ተሃልዩ ብዚኣ መሰረት ኢኹም ትወዳድሩ ማለት እዩ። ስለዚ ናይ ቴንዲኖ ዋጋ ካብ ርአና ቀፂለ ልሕልፈኩም ናብ ናይ ሲሚንቶ እዩ። ልለዓለ ለሎ ኣብዚ ሰዓት 3150 እንትኾን በዓል 16፣ ብልተሓተ ድማ በዓል 8 ኮይኑ 7.80 እዩ ማለት እዩ ናይ ቴንዲኖ። ቀፂለ ልሕልፈኩም ድማ ናብ ናይ ሲሚንቶ ዋጋ እዩ። ሲሚንቶ ኸ ክንደይ እኒኦ ሎማዓንቲ ልብል ድማ ጥያቄ ተሃልይኩም፣ ሲሚንቶ ብጣዕሚ መሐጎሲ ዝኾነ ዜና ሒዙ መፂኡ እኒኦ። ሎማዓንቲ 1080 እናተሸጠ ውዒሉ እኒኦ። ሎማዓንቲ ንዕለት 1 ለሎ ዋግኡ ሎማዓንቲ ሰኑይ እዩ። 1080 ሎማዓንቲ እናተሸጠ ውዒሉ እኒኦ። ስለዚ ንምግዛእ ትሓስቡ ዘለኹም ሰባት በዚኣ መሰረት ኢኹም ዋጋ ትወስዱ። ናይ ሲሚንቶ ለ ሀዚ ኣብ በዝሒ ክኾን ተሎ ንዓይ ምምኻር ትኽእሉ ኢኹም። ሀዚ ንኣብነት 100 ኩንታል ክኾን ይኽእል እዩ፣ 200፣ ልዕሊ ትደልዩ ሰባት ሃሊኹም ደዊልኩም ምንጋር ትኽእሉ ኢኹም። ንግሆ ባዕለይ ካብ 12 ክሳብ 3 ሰዓት ኣብ ለሎ መኪና ስለ ለለዋ ካብኣተን ብቕናሽ ምግዛእ ስለ ንኽእል ከምኡ ዓይነት ኣማራጭ ምሳየ ስለ ለሎ ምሳየ ምምኻር ትኽእሉ ኢኹም ማለት እዩ። ልሓሽ ዋጋ ትደልዩ ትኾንኩም ግን፣ ንምግዛእ ትደልዩ ግን መፂኹም ኣብ መቐለ ኸ ክንደይ እኒኦ ዋጋ ንምፍላጥ ተደሊኹም ግን 1080 ልብል ዋጋ ይነግረኩም ማለት እዩ። 1080 ሎማዓንቲ ውዒሉ እኒኦ። ካብ ዝሓለፈ 1100 ነይሩ፣ ሎማዓንቲ 1080 ኮይኑ እኒኦ። ብዚኣ መሰረት ዋጋ ውሰዱ ናይ ሲሚንቶ ማለት እዩ። ሓሸዋ ኸ ከመይ እኒኦ፣ ፀፀር ኸ ከመይ እኒኦ ልብል ድማ ጥያቄ ተሃልይኩም፣ ሓሸዋና ፀፀር ኣብዚ ኸዚ ሰዓት ሓሸዋ 44,000 እናተሸጠ ይርከብ ንሲኖትራክ ማለት እዩ። ብርግፅ ሃም ቦታኹም ርሕቐትና ሃም ለለኹሞ ኣቅጣጫ ንእሽተይ ዋጋ ክቀየር ይኽእል እዩ። ግን ለሎ ማእኸላዊ ዋጋ ግን ናብ ቀረባ ዝኾኑ ብፍላይ ኣብ መቐለ ኮንኩም ንምግዛእ ትደልዩ ሰባት ሃሊኹም፣ ቅርብ ለለ ቦታ ተኮይኑ እስካብ 44,000 እናወሰድዎ ንርከቡ። ንእሽተይ ቦታ ብርሓቕ ቁፅሪ ግን እስካብ 50 ዝበፅሕሉ ክኾን ይኽእል እዩ። 48 ብሆምታት ዋጋ እናተነገረኩም ክኸድ ይኽእል እዩ። ዝበለፀ ግን ንዓይ ምምኻር ትኽእሉ ኢኹም። ደዊልኩም ንሃምዚ ቦታ በሉኒ፣ ብኣ መሰረት ጠይቐ ዋጋ ክነግረኩም ይኽእል እየ። እስካብ ክንደይ ይወስድዎም ለለዉ ማለት እዩ። ግን 44,000 ግን ሎማዓንቲ እናተሸጠሉ ዝወዓለ ናይ ሓሸዋ ዋጋ እዩ ማለት እዩ። ፀፀር ኸ ክንደይ እኒኦ ኢልኩምኒ? ፀፀር 32,000 እናተሸጠ ውዒሉ እኒኦ ሎማዓንቲ። እቲ ፀሊም ፀፀር ንመህደም ዝኾን ቆንጆ ፀፀር ኣብዚ ኸዚ ሰዓት 32,000 እናተሸጠ ይርከብ። ግን ናይ ተንቤን ቆንጆ ሓሸዋ ትሪእዋ ኣለኹም ኣብቲ ቪድዮ ቆንጆ ሓሸዋ እዩ። ምግዛእ ትደልዩ ሰባት ንዓየ ምምኻር ትኽእሉ ኢኹም ማለት እዩ። ብሎኬት ኸ ክንደይ እኒኦ ድማ ጥያቄ ተሃልይኩም፣ ብሎኬት ኣብዚ ኸዚ ሰዓት በዓል 15 32 ቅርሺ እናተሸጠ ይርከብ። በዓል 20 ድማ 34 ቅርሺ። በዓል 15 32 ቅርሺ፣ በዓል 20 34 ቅርሺ እናተሸጠ ይርከብ። ብሎኬት ሎማዓንቲ ለሎ ዋግኡ እዚ ይመስል ማለት እዩ። ትራንስፖርት እንዴት ነው ተልኩምኒ ንብሎኬት መውሰድ ክኾን ይኽእል እዩ። ሕዚ ንሲኖትራክ የነገርኩም ለሎ ዋግኡ እስካብ 44,000 ሓሸዋ፣ 32,000 ድማ ፀፀር ኢለኩም እኒኹ። ንብሎኬት ክኾን ተሎ ግን መፅዓኒ ሕዚ ኣብ ከተማ መቐለ ውሽጢ ትኾንኩም፣ ሕዚ ብጋሪ ተኾይኑ እስካብ 6 ቅርሺ 7 ቅርሺ እናወሰድዎም ይርከቡ። ንሲኖትራክ ተኾይኑ ግን እስካብ 13 ቅርሺ 14 ቅርሺ እዮም እናጠየቁ ዝርከቡ ማለት እዩ። ኣብዚ ሰዓት ትፈልጥዎ ኢኹም ትራንስፖርት ብጣዕሚ ነዳዲ ክባር ዝበሃለሉ ዋጋ እዩ። ሕዚ ግን ኣብ ዘለኹሉ ዓብ መልእኽቲ ክሓልፈልኩም ደሊ ነገር ኣብ መወዳእታ እምኒ ኸ ክንደይ እኒኦ ልብልኩም ሰባት ነይርኩም ብቐዳማይ ኣብ ዝኾነ ሓፍተይ ለጠየቃትኒ ነይራ። ዋግኡ እስካብ 13,000 14,000 ኣብ ለሎ እምኒ ምርካብ ትኽእሉ ኢኹም። እምኒ ኣብዚ ሰዓት ንሲኖትራክ ዝወስድዎ ኣለዉ እስካብ 13,000 እስካብ 14,000 ኣብ ለሎ ዋጋ እዮም እናተሸጥዎ ዝርከቡ እምኒ ማለት እዩ። ካብኡ ለለ ግን ኣብ መወዳእታ ክነግረኩም ደሊ ነገር እንታይ እዩ? ብቐዳማይ ኣብ ለሕልፍክዎ ናይ መሬት ጉዳይ ምግዛእ ትደልዩ ሰባት፣ ብካሬ መማረፂ ኢለ ለመሓላልፍዎ ነይሩ። እሱ ለለ ብዙሓት ሰባት እናደወልኩም፣ ተማኽሩ እኒኡ። ኣብዚ ካርታ ዘለዎ ሕጋዊ ዝኾነ መሬት ምግዛእ ትደልዩ ኢኹም ብቻ ውሽጢ ተዋግዑ እንትኽእሉ ብጣዕሚ ብዝወረደ 3 ሚልዮን፣ 2 ሚልዮን፣ 1.5 ዝበሃል መሬት ኣብዚ ሰዓት ሕጋዊ ምርካብ ከቢድ እዩ ብጣዕሚ። እዚኣ ብዙሓት ሰባት ስጋብ እዚ ምርዳእ ላወኹም እኒኦ። እምበይ ቆንጆ ዝበሃል ኣብዚ ሰዓት ሕጋዊ መሬት፣ ካርትኡ ዝሓዘ ብጫ ካርትኡ ዘለዎ ኣብዚ ሰዓት ዋግኡ ቤት 40 ካሬ ንኣብነት እስካብ 5 6 እዮም ዝበሃል ዘሎ ዋግኡ ማለት እዩ። 3 ሚልዮን 2.5 ዝበሃል፣ ጌጋ እዩ ማለት እዩ። ስለዚ ንምግዛእ ትደልዩ ሰባት ብዛዕባ ናይ መሬት ጉዳይ ክኾን ይኽእል፣ ዝተሰርሐ ገዛ፣ ኮንዶሚኒየም፣ ዝተፈላለዩ ነገራት ንዓይ ደዊልኩም ምንጋር ትኽእሉ ኢኹም። ብፍላይ ኣብ መቐለ ዘለኹም ሰባት ትኾንኩም ኣብ ደለኩም፣ ሰፈር ክኾን ይኽእል፣ ዲያስፖራ፣ ኣድሓ፣ ዝተፈላለዩ ሓደሽቲ ሰፈራት እኒኡ ቆንጆ ዝኾነ መማረፂ ዋጋ ብደስ ዝብለኩም፣ ናይ ካሬ መማረፂና ምግናይ ትኽእሉ ኢኹም ካባይ ማለት እዩ። ስለዚ ስልኪ ብቻ ተጠቒምኩም ኣብ ፕሮፋይል ስልኪ እኒአኩም ወይ ድማ ኣብ ናይ ኮሜንት መጀመርያ ከቕምጠልኩም እየ፣ ደዊልኩም ንዓየ ምንግጋር ትኽእሉ ኢኹም ማለት እዩ። ስለዚ ደውሉ፣ ዝሓሸ ነገር ካባየ ምርካብ ትኽእሉ ኢኹም። ካሊእ ለላ ሓሳብ ኣስተያየት ለተሃሊኩም ለላ ኣብ ኮሜንት ፀሓፉለይ። ቀርበልኩም ትደልይዎ ነገር ተሃልዩ ወይ ድማ ግር ዝበለኩም ነገር ተሃልዩ ለላ ወይ ብውሽጢ መስመር ወይ ኣብ ኮሜንት ለሎ፣ ሓሳብ ደዊልኩም ብዋትሳፕ፣ ኢሞ፣ ቴሌግራም ምርካብ ትኽእሉ ኢኹም ንዓየ ማለት እዩ። ስለዚ ኣብ ቀፃሊ ፕሮግራም እስካዕ ንራኸብ። ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ ምግባርኩም ለለ ኣረጋግፁ። ከዚ ለለ እስካዕ መወዳእታ ክፅበየኩም እየ። ከዚ ለለ 5 ሰከንድ ኮኩም እየ፣ ኣረጋግፁ። ላይክ ለይገርኩም ላይክ ግበሩ፣ ሰብስክራይብ ለይገርኩም ለለ ሰብስክራይብ ግበሩ ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። እዎ፣ ከዚ ሰብስክራይብ ጌርኩም ኢኹም። ኩሉ ግዜ ሓደሽቲ ዝኾኑ ኢንፎርሜሽናት ናባኹም ስለ ዝመፅእ ንዓኹም እስካዕ ዝጠቐመ ድረስ ጠቕላ ኣየድልዩ ማለት እዩ። ንዓኻትኩም ገዛ ምስራሕ ዘለኹም ወይ ድማ ንምጅማር ትሓስቡ ዘለኹም ጠቓሚ ፕሮግራም እስካዕ ረኸብኩም ድረስ ኩልኹም ሰብስክራይብ ተትገብሩ ንዓኻትኩም ለጠቕሚ ስለ ዝኾነ ሰብስክራይብ ግበሩ ማለት እዩ። ብዙሕ ዋጋ ኣብዚሐልኩም። ቻው።